ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከዓ ጽቡቕ ትህልዋ ተስፋ ገብር። ሎማዓንቲ ካብ ካልእ ቪድዮ መፂአክን ኣለኹ። ኢንጆይ ክትገብሮ ተስፋ ገብር። መጀመርያ ርሑስ ኣውደ ዓመት ነቶም ኩላትኩም ምእመናን ክርስትና ዝኾንኩም፣ ርሑስ ኣውደ ዓመት ይግበረልና። ኣውደ ዓመት ከመይ ሓሊፉ? ብኣና ወገን ብጣዕሚ ጽቡቕ ሓሊፉ። ናይ ብሓቂ ደስ ትብል ኣውደ ዓመት ማለት እዩ። ኩላትኩም ጽቡቕ ኣውደ ዓመት ኣሕሊፍኩም ክትኮኑ ተስፋ ገብር። ሕጂ ናብቲ ቪድዮ ክኣቱ እየ። ናይ ስፕሪንግ ዲኮር ቪድዮ ሒዘልክን መፂአ ዘለኹ። መጀመርታ ዲኮር እንዳግበርኩ እንዳጥረኹ ገሊአ ከርእየክን ሓሲበ፣ ግን እቲ ቪድዮ ከይነውሓክን ኢለ፣ እንድሕር ከምኡ ትደልያ ኮንክን ክስታይ ክገብረልክን ንኽእል እየ፣ ከም እንዳጥረኹ ገለ ቪድዮ ማለት እዩ። ግን እንድሕር ከምዚ ሕጂ ምስዚ ዲኮር ክገብሮ ከለኹ ግን እቲ ቪድዮ ነዊሕ ከይከውን ስለ ዝበልኩ እየ። እንድሕር ደሊኽን ከምኡ ክገብረልክን ይኽእል እየ ማለት እዩ። ከምቲ ዝበልክዎ ዘረባ ደግማ ኣለኹ። ኤኒወይ፣ ከመይ ከመይ ገይረ ዲኮር ከም ዝገበርክዎ ናይ ስፕሪንግ ከርእየክን እየ። መጀመርያ ኩሉ ግዜ ዩዥሊ እዚ ፎል ብጣዕሚ እየ ዝፈቱ። ኩሉ ዲኮርስ ደስ ዝብለኒ፣ ናይ ክሪስማስ፣ ናይ ዊንተር፣ ፎል ገለ፣ ብፍላይ ፎል ግን ብጣዕሚ እየ፣ በቃ እቲ ሲዝን ስለ ዝፈትዎ ፎል ዲኮር ፈቱ እየ። ስፕሪንግ ከዓ ናይ ብሓቂ ደስ ትብለካ ከዓ፣ ፍዮርታትን ገለን፣ ሕብራዊ ነገር ገለ ከዓ ደስ ዝብለካ ናይ ገዛ ዲኮር ማለት እዩ። እሱ ሒዘልክን መፂአ ኣለኹ። ከምቲ ዝበልኩኽን እንድሕር ሓደሽቲ ኮንክን ሳብስክራይብ ግበራ። እተን መብዛሕትኽን ሳብስክራይብ ዘይገበርክን ዘለኽን ኣሕዋተይ ከዓ እንዳረኣኽንኦ ከለኽን ሳብስክራይብ ግበራ። ብጣዕሚ እየ ደመስግነክን፣ የቐንየለይ። ሕጂ ናብቲ ዲኮር ንክንከይድ ኢና ማለት እዩ። ኣብዚ ናይ ሳሎን ማእኸል ብዙሕ ክስታይ፣ ኣብዚ ናይ ሳሎን ማእኸል ቴብል ብዙሕ ነገር ኣይገበርኩን፣ ፍየሪ ገለ ኣይገበርኩን ማለት እዩ። ፍየሪ ከይበዝሕ ኣብዚ ገዛ ብዙሕ ፍየሪ ክፈቱ መዓት እንድየ፣ ግን ገሊኡ ሕጂ እንድሕር ስልችው ኢሉኒ ኣብ ካልእ ኣብቲ ናህና መደቀሲ ወይ ኣብ ናይ ደቅና ወስዶ ወይ ኣብ ታሕቲ ኣብቲ ዳውንስቴር ወስዶ ከምኡታት እንዳገበርኩ እንዳኣባራረኹ እየ ዝገብሮ። ግን ኣብዚ ሕጂ ካልእ ፍላወርስ ገይረ ስለ ዘለኹ ፍላወር ኣብዚ ይገበርኩን፣ ግን እዚ ሽምዓ ገይረ ኣለኹ። ፒንክ ብጣዕሚ ስለ ዝፈቱ መብዛሕትኡ ፒንክ ነገር፣ እዚ ሽምዓ ምስቲ ፍላወርስ ገለ ሓደ ሓደ ፒንክ ዝገበርኩ ምስኡ ማች ክገብረለይ ኢለ ክስታይ ገይረ ኣለኹ ማለት እዩ። እዚ ናይ ቀደም ዝነበረኒ እዩ ኩሉ፣ እዚ መቐመጢ ወላ እቲ ዲኮር ገለ። ኩሉ ግዜ ስልችው ክብለኒ ከሎ ሓደ ሓደ ግዜ ነቲ ቀሚጠዮ ዘለኹ ኣምፅኤ ከምሳ ትገብሮ ማለት እዩ። ኣምፅኤ ቀይረ ኣብሎ፣ ከም እንዳቀየርኩ ነቲ ገዛ ኣይሰልችወካን እዩ፣ ከም ሓድሽ ይኸውን ማለት እዩ። ኪድ ኢለ ኩሉ ግዜ ኮንኩን ዝገዝእ፣ ዝገዛእክዎ ግን ፅቡቅ ገይረ የቐምጦ ማለት እዩ። እዚአን ኣብዚኣ ከምዚኣ ገይረ ኣለኹ። ወርቃዊ ወርቃዊ ማለት እዩ። ወርቃዊ ከዓ ስለ ዝፈቱ ከምቲ ትፈልጦ ከምኣ ገይረ ኣለኹ እዚኣ ማለት እዩ። ጎኒ ናይ ሳሎን ደላ ከዓኒ እዚኣ ቀደም ርኢኽና ነርክን ትኾና ኢኽን። እዚኣ ፍዮሪ ብጣዕሚ ፅብቕቲ ፍዮሪ እያ። እታ ቤዝ ናታ ፀላም ስለ ዝኾነት ብዙሕ ክስታይ ኣይገብራን እየ እምበር፣ ብዙሕ ኣይፈትዋን እየ። ምክንያቱ ኣብቲ ዲኮር ክኸውን ከሎ ከምዚ ፅዕድው ዝበለ ገለ እየ መብዛሕትኡ ነገር ዝገብር ከም ትፈልጦ፣ ወይ ጎልደን ገለ ተኾይኑ። ግን እታ ፍዮሪ ብጣዕሚ ፅብቕቲ ስለ ዝኾነት ኣብዚኣ ገይረያ ኣለኹ። ደስ ትብለካ ምስ ሳሎን በዚ ማለት እዩ። በዚ ሳይድ ኣብዚ ገይረያ ኣለኹ። እዚኣ ብጣዕሚ ደስ ትብለካ ፍዮሪ እያ። ኩሉ ግዜ ክለኽያ ዶ ገለ እየ ድብል፣ ድሕር ወይ ክለኽያ እየ ወይ ከዓ እቲ ፍዮሪ ስለ ዝፈትዎ፣ እታ ቤዝ ከዓ ብጣዕሚ ፅቡቅ ስለ ዝኾነት ኩሉ ግዜ ፃዕዳ ዶ ክለኽያ ወይ ፒንክ ገለ እየ ድብል። ክሪኦ እየ ሓደ መዓልቲ እንድሕር ክስታይ ኮይኑ ካብ ሃቢ ላቢ ኣምፅኤ እቲ ክስታይ ክለኽያ እየ። ተደይኮነ ግን ከምኣ ኢላ ተፀንሐት ከማን ደሓን እያ። ሶ እዚኣ ከምዚኣ ገይረ ፅብቕቲ ገይረ እዚኣ ገይረ ሲምፕል ኢዚ። ሕጂ ኣብዚ ሓደ ፍዮሪ ኣብዚ ስለ ዝገበርኩ ኣብ ሳሎን ክልተ ፍዮሪ ከይከውን ኢለ እየ እቲ ካልእ እቲ ጎልደን ጥራሕ ገዲፈዮ ማለት እዩ። እቲ ከርእየክን ዝፀናሕኩ ዲኮር እዚኣ ከዓ ከምዚኣ ገይረያ ኣለኹ እዚኣ ማለት እዩ። ክሽነይ ከዓ ከምዚኣ ገይረ ዲኮር ገይረያ። ብጣዕሚ ብጣዕሚ እየ ፈትየያ፣ ክትፅብቕ ደስ ትብለካ ኮይኑ። እዚ ላይት ቅድሚ ሕጂ ኣርእየክን ነበርኩ። እዚ ከዓ ጎልደን ገይረዮ ከዓ፣ እዚ ክስታይ ናይ ማንካታተይ ገለ ከዓ ጎልደን ቀይረዮ። ናይ ዘይተይ ገለ እቲ ኩሉ ግዜ ትርእዮ እቲ ናይ ኣማዞን ማለት እዩ። እዚ ናይ ጨውን ናይ ፔፐርን መነስነሲ እዚ ፅቡቓት ናይ ስፕሪንግ ከለር ክኾና ኢለ እዚአን ገይረ ማለት እዩ። እዚአን ባተርፍላይ ብጣዕሚ ፅቡቓት ደስ ትብለኻ። እንታይ ከዓ ኣጋጣሚ ቅድሚ ኢስተር ገዚአ ዝነበርኩ ንኢስተር ኢለ ከዓኒ ዋላ እዚ ስፕሪንግ ስቕ ኢለ ክገብሮ እየ። ደስ ትብለካ ዲኮር ዝባኒ ማለት እዩ። ካልኣይቲ ኣላ ኣብ ካልእ ቦታ ገይረያ። ብጣዕሚ ብጣዕሚ ፅቡቕ ደስ ትብለካ ኮይኑ። እዚ እቲ ካራ ኩሉ ግዜ እተን ዝሓተትክናን ኣሕዋተይ፣ እቲ ናይ ኣማዞን ፅቡቕ ካራ እዩ። ከመይ ፅቡቕ ድዩ ገለ ዝበልክና፣ ኣብ ዲሽዋሸር ኣይእትዎን እየ፣ ግን ብጣዕሚ ተጠንቂቐ ድሕዞ። ብኢደይ ሓፂበ ብኢደይ ኣንቂፀ ከዓ ኣብኡ መልሶ ማለት እዩ። ምክንያቱ ቅድሚ ሕጂ ኣብ ዲሽዋሸር ድግበርክዎ ኣቑሑት፣ ወርቃዊ ማንካታት ገለ ነይሩ ተባላሽዩ፣ ካልእ ወርቃዊ ማንካታት እዩ ዘለኒ። ሶ ኣብ ዲሽዋሸር ኣይእትዎን እየ። ከምዚኣ ገይረ ክሽነይ ፅብቕቲ ገይረ ክስታይ ገብራ። ኣብዚኣ ከዓ እዛ ፍዮሪ ኣላትኒ፣ ፅብቕቲ ፍዮሪ ኣብዛ ኮፍ መበሊታ ገይረያ ዘለኹ። ደስ ዝብለካ ንእሽተይ ፍላወር ወይ ዝኾነ ንእሽተይ ፍሬም ድሕር ወሲኽካሉ ነቲ ክሽነ ጽቡቕ ክስታይ ይገብሮ ማለት እዩ። ንእሽቲ በለ ፍሬም ክትገብረሉ ከዓ ጽቡቕ እዩ። ዋላ ናይ ስፕሪንግ ስለ ዘለዎ ገለ በቃ ክሽነ ከምዚኣ ገይረ ኣለኹ። ጽብቕቲ ኮይና ማለት እዩ። ኢኻ እዚኣ ባዞ ፍዮሪ ኣላትኒ ጽብቕቲ ደስ ትብለካ ናይ ስፕሪንግ ሕብሪ ማለት እዩ። እቲ ፍዮሪታታ ብጣዕሚ ደስ ትብለካ። እቲ ክስታይ ምስኡ ድመጽእ እዩ። እቲ ባዞ ምስኡ ዝለገበ ማለት እዩ። ብጣዕሚ ጽብቕቲ እዚኣ ደስ ትብለካ ከለርስ ኩሉ እቲ ደሎ ፍዮሪ ብጣዕሚ ደስ ትብለካ። ኣብዚ ከዓ ሽምዓ ገይረላ ኣለኹ ማለት እዩ። ሽምዓ ከዓ ነቲ ሕብሪ ድመስል፣ እዚ ሽምዓ ካብቲ ጄማክስ እየ ገዚአዮ ነይረ። እቲ ሕብሪ ማች ይገብር ምስኡ ኣጋጣሚ እቲ ናይ ስፕሪንግ ሕብርታት ክመጽእ ከሎ ኩሉ ብሓንሳብ ድመሳሰል ስለ ዝኾነ ሽዑ ሓደ ዓይነት መብዛሕትኡ ክስታይ ድኾነ ገይረዮ ማለት እዩ። እዚ ብሉ ገለ ብዙሕ ክስታይ ኣይኮንኩን። ንስፕሪንግ ብሉ ጽቡቕ እዩ፣ ግን ብዙሕ ኣይኮንኩን። ኣነ ኣይፈቱን እየ ሰማያዊ ፍዮሪ ገለ ማለት እዩ። መብዛሕትኡ ሓይለይ ኣብዚ ፒንክ ገለ ክስታይ ድኾነ እዩ። ከምኡ ገዚአ ይፈልጥኒ ኣጋጣሚ ብሉ፣ I don't know, maybe ኣይዝክሮን እየ፣ ግን እዚ ብጣዕሚ እዚኣ ብጣዕሚ ጽብቕቲ ሕብሪ ኩላ ሕዋስ ክስታይ ዘለዋ። እዚኣ ከዓ መቐመጢት ገይረላ ማለት እዩ። ብጣዕሚ ጽብቕቲ ደስ ትብለካ ገዛ በቃ ውልዕ ብል ማለት እዩ። ናይ ስፕሪንግ ዲኮር ናይ ፎል ኣነ መብዛሕትኡ ግዜ ዝፈቱ። ስፕሪንግ ከዓ እዚ ፍላወርስ ገለ ከዓ ብጣዕሚ ነቲ ገዛ ከዓ ዘንጥ ኣብሎ ጽቡቕ ደስ ትብል ኮይኑ ማለት እዩ። ኣብዚኣ ማእኸል ጣውላይ ከዓ እታ ትፈልጣ ብጣዕሚ ዝፈትዎ እዚ ቸሪ ብላሳም ፍዮሪ ከዓ ኣብዚ ገይረ ኣለኹ። ከምኡ ከሎ ትሪ ኣሎ ከምዚ ገረብ ነገር ዝኾነ ኣሎ ኣብ ቲክታክ ሻፕ ገለ ሪአ ነይረ። ከምኡ ክገዝእ ልክዕ ከምዚ ቸሪ ብላሳም ከሎስ ብድሕሪት ገለ ትገብሮ፣ በዚ ጎኒ ኣብ ኮርነር ገለ ትገብሮ ጽቡቕ ክስታይ ሪአ ነይረ ኣብ ቲክታክ ሻፕ። እንድሕር ረኺበዮ ክገዝኦ እየ ማለት እዩ። ጽቡቕ ኩሉ ግዜ ፒንክ ከዓ ስለ ዝፈቱ ብጣዕሚ እየ ደስ ትብለኒ። ጽቡቕ ከምኡ ዲኮር ማለት እቲ ቸሪ ብላሳም ከዓ ጽቡቕ ስለ ዝኾነ ንኩሉ ግዜ ከም ስፕሪንግ ሳመር ክኸውን ከሎ ንጥቀመሉ ማለት እዩ። እዚኣ ከዓ ኣብዚኣ ነይራትኒ እዚኣ ናይ ልደት ናይ ባኒ ኤግ ናይ ዛማንቴለ እንቋቑሖ ደላታ ዲኮር ከዓ ካብ ሆምጉድ ገዚኣ ዝነበርኩ ኣብዚኣ ገይረያ ማለት እዩ። ከምኡ ከዓ እዚኣ፣ እዛ ጭሩ በርድ እንተኾነ እሳ ከዓ ኣብዚ ገይረያ ኣለኹ ማለት እዩ። ከምቲ ጎልደን ጽቡቕ ደስ ስለ ዝብለኒ እዚ ሸሓኒ መቐመጢ ናይዚ ናይ ቀደም እዩ ነይሩ። ብዙሕ ገይሩ እዩ ካብ ድገዝኦ። ሶ እንዳቐመጥኩ እንዳቐየርኩ ከምቲ ድብለክን ኩሉ ግዜ ከምዚ ገይረ ጥቀመሉ ማለት ስልችው እንድሕር ኢልኒ ኣብ ኣለኒ መቐመጢ ናይ ዲኮር ጥራሕ ደቐምጠሉ ኣብኡ ቀምጦ። ድሓር ቅኒ ኢለ ከውፅኦ ከለኹ ከዓ ከምዚ ሓድሽ ኮይኑ ስምዓካ ደስ ይብለካ ማለት እዩ። ሶ ኣብዚ ናይ ማእኸል ጣውላይ እዚኣ ቸሪ ብላሳም ገይረ ኣለኹ። እዚኣ ገይረ ማለት እዩ። ኣብዚ ዝነበረ እዩ፣ ኣብዚ ዝነበረ እዩ። እዚ ነቲ ገዛ ጽቡቕ ገይሩ ይለዓል ኢልዎ። እዚ እንዳ ቡነይ ዋላ ሓንቲ ድገበርክዎ ነገር ብዙሕ የለን። እታ ናይ መዓር ብቐዳማይ ዝረኣኹ ንሳ ጥራሕ ኣብዚ ዘላ። እዚ በዚ ድገብሮ ዝነበርኩ ከምዚ ናይ ተርታ ከምዚ መቐመጢ ዓይነት ገይረ ድገብሮ ነበርኩ። ፍንጃል ገለ ኩሉ ኣልዒለዮ። ኣነ ጥራሕ እየ ቡን ዝሰቲ ኣብ ገዛና እዚ ነስፕሬሶ ማለት እዩ። ግን እቲ ዲኮር ሓደ ሓደ ግዜ ስልችው ብለካ የልዕሎ፣ ግን ካልእ ግዜ ኣምፅየ ክገብሮ ክእል እየ ብዝኾነ ግዜ ማለት እዩ። ግን እዚኣ ሲምፕል ዋላ ሓንቲ ነገር ኣይግበርኩላን በዚኣ። ኣብዚ ኦቨን ከዓኒ፣ እዚኣ ፍዮሪ ደላታ፣ እዚኣ ሜን ባተርፍላይ፣ ጽምብላሊዕ ደላታ፣ እታ ናይ ጨውን ናይ ጸሊም በርበረን መስነሲ ባተርፍላይ ስለ ዝኾነ፣ እዚ ናቱ ብራንድ ብሓንሳብ ድመጽእ ካብ ሆም ጉድስ እዩ ክስታይ። እቲ ካልእ ስለ ዝጸላእኽዎ ነይርኒ ካልእ ዓይነት፣ እቲ ቸሪ ገለ ደለዎ ገለ ነይሩ ጸሊአዮ። ፒንክ ከዓ ምስዚ ፒንክታት፣ ክስታይ ክገብረለይ ኢለ፣ ማች ክገብረለይ ኢለ፣ እዚ ሕጂ፣ ሓድሽ እዩ ድገዛእኽዎ ማለት እዩ። እዚአን ከዓ ከምዚኣ ገይረ ኣብዚኣ ገይረን ኣለኹ። ብጣዕሚ ደስ ትብለካ ጽፉፍ። እንደገና ፍዮሪ ደለዎ እቲ ፍዮሪታት ገለ ከዓ ናይዚ ስፕሪንግ ሕብርታት ከዓ ብጣዕሚ ደስ ትብል። ከምዚኣ ገይረ ከዓ እዚኣ ከምዚኣ ገይረ ኣለኹ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ስጋብ ሕጂ እንድሕር ርኢኽንኦ ኮንክን፣ ላይክ ከይገበርክን ኣይትውፃ፣ ሳብስክራይብ ከዓ ደይገበርክን ኣሕዋተይ እንድሕር ኣለኽን ከዓ ሳብስክራይብ ግበራ። ከምቲ ዝበልኩኽን ኣብ ፌስቡክ እንድሕር ሼር ጌርክንኦ ከዓኒ ብዙሕ ሰብ ሪኦ ንዓይ ጠቕመኒ ንኻልእ ሰብ ከዓ ጠቅም ማለት እዩ። እቲ ሓሳብ ማለት እዩ። ሓደ ሓደ ሰብ፣ ሓደ ሓደ ግዜ ኣነ ቪድዮ ሪኤ ኣይድያ መጻለይ ማለት እዩ። ሶ ንኻልእ ሰብ ከዓ ክጠቅም፣ ላይክ ኣብ ፌስቡክ ግበርኦ። እንድሕር ኣብቲ ዩቱብ ላይክ ጌርክንኦ ከዓ ብዙሕ ሰብ ከዓ ይሪኦ ማለት እዩ። ብጣዕሚ እየ ደመስግነክን፣ የቐንየለይ። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።